سلام كمي تكونوا كبرات تغطاتلتي سي ام اكسترا شو لتاوزينا سبورت حزنا لكم قريبنا لنا نمكتت لكم بخبرنا قدم. علو سليمان اب ايتوبيا زدبل زلو كوكب هاتريك سريحو سوزان فساهي كيفن تخلو مريمن ابدو بافريكا يدمقو ربع حموش مقابيت بستخيده مبل 19 سمون قطمات بريمير ليج إثيوبيا عبر هجريت كانتا إيرترا على سليمان زطاوت لا كانتا هواسا قبل علم قال 7 اندرتا حموش بخلت تعويتا ابز مدرك بريمير ليج إثيوبيا كلاي معرف ابز غنصلو صوتا على سليمان كلابو كابز مزغبتن حموش شوطات 6 شوطات بمزغب هاتريك سرحو دمرنا اذا عمت شوطاتنا بشمونت ابريخو زلو على سليمان كابتي نبلوص امزغب شوطو كوينو زمرح زلوت كاي 40 منچ احمد حسين بكلته شوطات دحيرو اب كلاي ترتا تسريعلو علو سليمان زحلف عمت سبورت بزمزغبوم 20 شوطات زبلص امزغب شوطو نايت ريكوينو مشلامو زذكريو علو سليمان صوت لاغانتا حواسا كاب 19 قطمات بريمير ليج إثيوبيا 19 نطب بمهولال مبل 10 حموش ترتا تسريعلا بسولو سابدو بافريكا ابزو على ناي غزي وددر كرنو زورد كاب ناي تحت 23 عمت ايرتراوي سوزانا فساهي بلوص غزي بمزغاب قدامي تخوين خطوت كيلا ابتي 10.7 كيلومتر زنوحاتو كساب 500 متر براخ زديب ناي ولكي ناي غزي وددر سوزانا فساهي وددرا ب 25 23 دقيقه بمزاميا اب ناي تحت 23 عمت قدامي تخوينا تعويتا ابستمسال وددر استاتف ايرتراو تقدماي كيفن تخلو مريم كمدبو شاو عيد رجح حيزو مس قدامو 10 تولدو زازيمو زوددر ربع حموش مقابيت بسالساي مدركم قصيلو زعللو سوزانا فساهي امناي اليتين تحت 23 عمت ناي سالساي درجه حيزا ابودي مكتغزازم كلا كيفن يمان خا امناي جونيور رابعاي درجه حيزو وددرو زاسيمو ابدك تبعتيهم 247 تقدمتي 9 كيلومتر نوحات مشفان كودادرو خلو كيفن تخلو مريم امنا اليت مبل 10 3 درجه حيزو وددرو مسبلوص اتسازيمو ابدو افريقيا سلطنا زوسدلو كيفن تخلو مريم معلوم على تمرتو دما ابدو افريقيا بزكير زوركا بامستاف يركبالو እቲ ልዑል ብቕዓት ዝውንን ተቐዳዳማይ ኣብዚ ምስ ብዙሓት ዓበይቲ ተቐዳደምቲ ዘካይዶ ዘሎ ውድድር ምስ ዝሃደመትን ናሃደመ ብሉፅ ፆታ የርኢ ጥራይ ዘይኮነስ ኣብ ውፅኢት እውን ብሉፅ ደረጃ እዩ ዝሕዝ ዘሎ ዝያዳ ፆታ ኣብ ምንባብ ዝለ እዚ ጌና ወዲ 17 ዓመት ዘሎ ተቐዳዳማይ ብናይ ርእሲ ፆታ ዝያዳ ዝለ ተቐዳዳማይ እዩ ኣብ ቀጥታ ውድድር ይኹን መንገዲ ሓያል ምዃኑ ዝንገረሉ ወዲ ተገኘ ብዝብል ሳጓ ዘሎ ኬቨን ኣብ 2024 ክሮኖሜተር ናይ ፅርግያ ዓወት ቻምፒዮን ኣፍሪቃ ኮይኑ ነይሩ እዩ ናይ ሓደ መዓልቲ ውድድር ትሮፊዮ ላይ ጉግል ያ ረቡዕ 5 መጋቢትን መበል 32 ግዚኡ ተሳሊጡ ኣብዛ መድረኽ ድማ ተቐዳደምቲ ካብን ናብን ላይ ጉግል ያ 197 ኪሎ ሜትር ዝርሕቀቱ ውድድር ንምክያድዮም ኣብ መበገሲ ሕንፃ ተረኺቦም ኣብ ዝሓለፉ 10 ዓመታት ነዚ ውድድር ዝተዓወተሉ ተቐዳደምቲ ምስን ዕዘብ ድማ ኣብ 2015 ኢጣልያዊ ዴቪድ ሲሞላይ ኣብ 2016 ኢጣልያዊ አድሪያ ፌዲ ኣብ 2017 ኢጣልያዊ ፋቢዮ ፌሊኒ ኣብ 2018 ሞሪኖ ሞሰር ኣብ 2019 ኢጣልያዊ ሲሞነ ቬላስኮ ኣብ 2020 ኢጣልያዊ ጂሊዮ ቺኮነ ኣብ 2021 ሆላንዳዊ ባኩ ሞሌማ ኣብ 2022 ስሎቬናዊ ያን ፓላንክ ኣብ 2023 ፈረንሳዊ ናንስ ፔተርስ ኣብ 2024 ድማ ካልእ ፈረንሳዊ ሌዲ ማርቲነዝ ነዚ ውድድር ተዓዊቶምሉ ነይሮም ኣብዚ ናይ ሎሚ ዓመት ትሮፊዮ ላይ ጉግልያ ድማ ክልተ ብዝሓድሽ ናይ ውድድር ዓመት ጋንታ ዝቐየሩ ኤርትራውያን ተቐዳደምቲ ክሳተፉ በቂዖም ናይ ሩዋንዳ ድሮኑ ከይነገፈ ኣብዚ ውድድር ዝኣተወ ውሻርቻይ መድረኽ ሩዋንዳ ናሆም ዝረኣይና ባሊ ጣልያዊት ክለብ ጀነራል ስቶር ኣኽሊሉ ኣረፋይነን እዞም ክልተ ተቐዳደምቲ ኣብ ናይ ብሽክለታ ሞኦም ንፈለማ ግዜ ኣብዚ ውድድር ዝሳተፉ ዝነበሩ እዮም ኣብዚ ናይ ሎሚ ዓመት ውድድር 8 ናይ ወርልድ ቱር 8 ናይ ፕሮቲም 8 ድማ ናይ ኮንቲኔንታል ጋንታታት ብድምር 24 ጋንታታት ኣብ ውድድር ተረኺበን ነዛ መድረኽ ስፓኛዊ ኣባሊ ኩዋን አይሶ ከዕወተላይ ዝለዓለ ግምት ረኺቡ ናብዚ ውድድር ኣትዩ ነዛ ውድድር ፆታን ክዛዘም 20 ኪሎ ሜትር ምስተረፎ ዘጥቅዑ ምስ ግዜ ሰለስተ ተቕራር ምስተሓወሱ ስፓኛው ኣባልዩ ኤክዋን አይሶ ንውድድሩ ብ4 ሰዓት 46 ደቂቃን 66 ካልኢትን ብምዝዛም ዕውት ትሮፊዮ ላይ ጉግል 2025 ብምዃን 200 ናይ ሰይ ነጥቢ ግሒጡ ወፂኡ ኣባል ጋንታ ሳናይ ጣልያዊ ክርስቲያን ስካሮኒ ካልኣይ ብምእታው 150 ነጥቢ ኣውስትራልያዊ ኣባል ትሮር ሚካኤል ስቶረር ሳልሳይ ብምእታው 125 ነጥቢ ክወስድን ከለዋ ኣሜሪካዊ ኣባል ኤፍ ኤዱኬሽን ኔልሰን ፓውሎስ ድማ ራብዓይ ብምእታው 100 ናይ ሰይ بوسيدوم أبزو ود تسميدوم زو على يرتوين تقرر زحزو درجة مسنا عزب دما كم ناي رواندا دخمو كي تحدث نابزو ود زاتونهم زرأي كابعوت أي صوب دقيقة 50 شوعة كاليتن دحرو مبل 30 شدوشن ترتاب بمحزة سلستنت بيه تقاطيبو عبال جيرنال ستور أخليلو أرفاين جن ود دروك ساز ماي كالن
اسبانيا وعوت ناي زودر كوان ايسو ابزا ودر معوات سيعبو عصراي ناي بروفيشنال عوتو سنيدو يي امارات ساب كلهم ودات مبل شدشميسان شوعاتن عوت كتصنبلن كلا عمني حدا معلت ودات دما مبل 200 عوتا سنيدا بزي كازي ايسو نتروفيو لاي جوجل يا كعوتو لزقال ناي فيلم اسبانياوي تقدماي كوينو نايز حدش عامة سبورت فالماي زعبي ناي كلاسي ودر ستراند بيانچه قدام شمونت مغابيت بطليان كايديو نايلو عامة ودر ستاند بيانچه ونتي زحلف عامة نلوح كيلومترات كيعو استعاوتلو سلبينا وتاري بوغاتشا كانغديو بوغاتشا نايزي ناي كلاسي ودر زاتو زلو ابزور حبرات امارات عرب فالماي عاوتو نايز عامة دحر مغونو صافيو زور حبرات امارات عرب امريتان بوغاتشا حيفاز الله يي امارات استخير ودريو بوغاتشا بتودر نزنبرا كلتناي غودو زازما مدرخات العلمزن قولي حبو موصانه ودر كم استعوته ايرسعن نايتراند بيانچي سكريبون كم نايز حلف عمت بتمساسال ملكو كزازم تسبيتات الله اتمنتاي سي ستراند بيانچي لعل زغونه تقدماين تاري بوكاچا زطعم ودر بمخانو بوكاچا زحلف عمت نستراند بوين تشيك عوتلون كلو ل 81 كيلومتر زاكلات كيعو بين دحر مغعز يوم ابزنيلو مع ستاندر بيانچي اسبانياوي ميكايل لاندا بريطاناوي توم بيتكوك ايكوادوراوي ريتشارد كاراباز سلوفيناوي ماتيج موريك بيلجيماوي ماكسيم فانجيلس ايرلانداوي بين بيلهيجوماوي لينرت فان اتفيلت اسبانياوي اليكس ارامبران لاونتوم ابزو ودر ترغاغيچ زلو تقدادمتيوم كابزوم تقدم تجن بلوك عن تاري بوغاتشا كم عواز عنقفو تقدماي علو ديو بمتكل درجة تقدماي حسنا يزود تاري بوغاتشا يكون بر ابزوم تساتفتي سلستن تاري بوغاتشا نغرات كخبدلو زخلو تقدم تلو قداماي بريطاناوي توم بيتكوك ابستراند بيانچتي بقربان بوكاچا كتحلالخو تصفيت زغبرو التقدم ايو بيتكوك نعمت 2025 بستايل يويسوا التقدم اي مزام ناي زحلف عمت كاب عباي بريطاناوي غانتا انيوس ناب سويزرلانداويت كلب كيوسر 6.5 مستتصنبره بتمسغار زي تغرمه افقار قدم مشكله تاي نبرن يكون بر بيتكوك غانتا بمقيارو كوحزون صنح نقفتات اصحيو ابز حدش ناي ودر عمتا بزرال اولا كلت ناي مدرخ عوت زركبوم بناي الجزينة ودر تعويت له سعيبون أبزاتوا ودر فولتا اندالو سياون ناي مدرخ عوت سني لون توم بيتكوك اب 2016 بمالا انيساب زورو لزنبر غزي نستراند بيانچ تعوت له نيريو بيتكوك اب تغزي دحري بمخان حنصات نزرغص فرنساوي فالنتين مادواس بناي اسرا كاليتات كاغبليصيو سلاز بيتكوك اب ستاند بريانچي معوات كندي واغا خدكفل كم تحتات عيو زفلت تقدم ايو قال ايرلانداوي بين هيلي اب 2016 ناب تبع عند مدقعت زله تقدم عبيو اب تعمز نغرو قمنا اب كم جروري ايطاليا زامسلو ناي جراند تور دات ناي مدرخ اوت كوغنا صف اب قعم يوم بتوسخ اب تعمت اب امستل جولد ريس انصار تاري بوغاجا كساد نخسات تحنانيقيو يكون بربت سلوفيناوي بتصبيب تساعيرو اتا ايرلانداوي اب تودرتي انكون تاري بوغاجا زمكت عقمي حزو قربن بلكعون بوغاجا بسرح زتو تقدم ينيرو بوغاجان بين هيلي مساسان مودن كاليتات بليصيو قدميو حنصاص رغيصو توم بيتكوك دما ابتو درسال سايتر تحيزو نيرو داناغو بين هيلي بزغبا غبره ملس زهبان تخونه لدناغو چامبيون عالم تاري بوغاجا كفتنا زخلاين سالساي بيلجيماوي ماكسيم فانجيلز اب 2024 دحر التاريخ او ناتري بوكاچا متقعتي اب ستراند بيانچ ماكسيم فانجيل ستراند بيانچ نعوز طعم ودر مخانو زمسكرلو بقعتين صباريقو ابت غزيتي ود 2024 عام زنبرن بماليا لوتو يصاو زنبرن فانجيل سالساي ترتاب محازيو اب بوديم ديبو ابز غزيزي كابلوتو تي اب جيرمانايت غانتا ريد بول بوراهانس جروس صاو زلو استقلد ماي ناي زحلف عمت ابز ودر زحزو سالساي ترتاكم محايشلو زخل ناي دق غانتا صغاتات اب هلو تكلبو طرني فلو قدماي بماليا ريد بول معواتو انتاي مخانو بلك فليت له مغنياتو بماليا حداس كلوبو نقداميت مدرك فولتا اندالو سيا تعويت لايو ازت قدماي عب كوكب كوينو انتاري بوكاچا كودارول زخ ودر انتدالو كوينو ستارد بيانچيو بريمير ليج معوات قريصه تلاعيل لخو صلاح ادقاي ليفربول محمد صلاح مس ليفربول بريمير ليج معوات دلو مخانو دليصو مس ليفربول كوينه نتليك عوت الرو قريصه تلاعيل لخو زير الساعه كخونيو نتعوت مس دغفت كصمبل دلك بل محمد صلاح غليصو قدم حجي چامبيونز ليج قدامنتي مخانو زغلص صلاح حجي تخرتوا معوات بريمير ليج مخانو غليصو ناي بجمره صوتاي زغاطمني كبيد قلس ابز بزخونታት كميغيره كقصل يخل ناي اكل بقعتين معباي جيم خيدالن يله كحسب يقسبن يريبل اتي فرعوناوي كوكب تصوتاي دغفتي يونايتد تقاوم كسمعو تلاليمان لو
ደገፍቲ ማንቸስተር ዩናይትድ አንጻር አርሰናል ሰንበት ዝካየድ ጸወታ ዓብ ተቃውሞን ምክያድ መድላዋት ይገብሩ ከም ዘለዉ አፍሊጦም ተቃውሞ ደገፍቲ አንጻርቶም ዝበዝሐ ብጽሒት ታክለብ ዝውንኑ ስድራቤት ግሌዘር ምዃኑ ይነገር እቲ ተቃውሞ ዘዳለው ጉጅለ ደገፍቲ ኣብ መዓልቲ ጸወታ ኣብ ክንዴ ታክለብ ትፍለጠሉ ቀይሕ ዝሕብሩ ማልያ ዝለብሱ ጸሊም ዝሕብሩ ማልያ ክኽደኑ ከም ዝሓተቱ ይገልጽ ኣደለውቲ ጉጅለ ደገፍቱን እታ ክለብ ድሕረቲ ኣብ 1958 ዓመተ ምህረት ዘጋጥም ዝሕዝን ሓደጋ ኣየር ሙኒክ ኣብ ኣዝዩ ዝኸፍእ ኩነታት እያ ዘላ ክብሉ ርእይቶም ሂቦም ማንቸስተር ዩናይትድ ናይ ፕሪምየር ሊግ አንጻር ዓባይ መቀናቕንታ ዝኾነት ኣርሰናል ጸወታ ሰንበት ሰዓት 7 ፍርቓን ድሕሪ ቀትሪ ኣብ ስታዲየም ኦልድ ትራፎርድ ከተካይድ እያ ተጻወትቲ ማድሪድ ንመቕጻዕቲ ቀሪቦም ኣለው ስፓኛዊት ክለብ ላሊጋ ሪያል ማድሪድ ኣሰልጣኒኣ ሓሙሽተ ወሰን ተጻወታ ዲሲፕሊናዊ ስጉምቲ ጽበዮም ከም ዘሎ ፍሊጣ እቶም ተጻወታ ኣብ ናይ ሎሚ ጸወታ አትሌቲኮ ማድሪድ ናይ መጠንቀቕታ ካርድን ተረኺቦም ናይ ካልኣይ እግሪ ናይ መልሲ ጸወታ ክስኑ ተኽእሎ ኣሎ አንቶኒዮ ሩዲገር ሉካ ሞድሪች ኤድዋርዶ ካማቪንጋ ጁዋመኒን ኤንድሪክ ካብቶም ክእገሩ ዝቆረቡ ተጻወትዮም ብተወሳኺ ኣሰልጣኒ ካርሎ አንቸሎቲ ናይ መጠንቀቕታ ካርድን ተርእዩ ናይ ምምላስ ጸወታ ሓላፊ ኣይክኸውን እዩ ኣብ ጸወታታት ቻምፒየንስ ሊግ ኤውሮጳ ሰለስተ ብጫ ካርድ ዝረኸቡ ተጻወቲ ንሓደ ጸወታ ካብ ጸወታ ክቕፅዑ ምዃኖም ይፍለጥ ድሕሪ ርብዕ ፍጻሜ ቻምፒየንስ ሊግና ኩሉ ብጫ ካርድታት ክስረዝ ምዃኑ ተገሊጹ ቪኒሲየስ ጁኒየር ክንደይ ክኽፈል ሓቲቱ ናይ ብራዚላዊ ወጣዓይ ቪኒሲየስ ጁኒየር ውዕል ንምንዋሕ ዝርብ ጀመረት ሎስ ብላንኮስ ክሳብ ሕጂ ኣብ ስም ኣይበጽሕትን ብራዚላዊ ወጣዓይ ቪኒሲየስ ጁኒየር ሪያል ማድሪድ 63 ሚእታዊት ወሰኽ ደሞዝ ክግበረሉ ከም ዝሓተተ ይግለጽ ቪኒሲየስ ጁኒየር ዝሓተተ ዋጋ ካብ ናይ ክሊያን ምባፔ ብ4 ሚልዮን ዩሮ ከም ዝዛይድ ይግለጽ ኣብ ትሕቲ ካርሎ አንቸሎቲ ወሳኒ ተጻዋታይ ጋንታ ዝኾነ ቪኒሲየስ ጁኒየር ብሉጽ ተጻዋታይ ፊፋ ድሕሪ ምዕዋቱ ደሞዙ ናብ 15 ሚልዮን ዩሮ ከም ዝወሰኸ ይፍለጥ ሪያል ማድሪድ ነጠለብ ዋጋ ክፍሊት እንተዳ ተቐቢላቶ ቪኒሲየስ ጁኒየር ኣብ ዓመት 20 ሚልዮን ዩሮ ደሞዝ ብምቕባል ዝለዓለ ደሞዝ ዝረክብ ተጻዋታይ እታ ጋንታ ክኸውን እዩ አሞሪም ዓወት ዩሮፓ ሊግ ንዓና ገዳሲ ይኮነን ኣሰልጣን ማንቸስተር ዩናይትድ ሩበን አሞሪም ኣብዚ ሕጂ እዋን ጋንቱ ዓወት ዩሮፓ ሊግ ትዛዓበየ ገዳሲ ነገር ከም ዘይኮነ ገሊጹ ኣሰልጣን ሩበን አሞሪም ሰባት ዓወት ዩሮፓ ሊግን ናብ ቻምፒየንስ ሊግን ምሕላፍን ከም ዕድል ይርእዎ እንተኾነ ግን ካብዝን ላዕሊ ኣገደስቲ ነገራት ክሓስቡ ዘለዎም ይመስለኒ ኢሉ እዚ ሰልጣን ወሲኹን ቁሩብ ዝገርም ክመስል ይኽእል እዩ ኣብዚ እዋን እዚ ግን ካብ ዋንጫ ምዕዋት ላዕሊ ኣገዳሲ ነገር ንሃንጽ ኣለና ኢሉ ዓቢ ውርደት ኣብ ሜዳና ተዋሪድና ኢና ጀርዲሽተን ኣካፋል ፒኤስጂ ጀርዲሽተን ጋንቱ በአርሰናል ዘጋጠማ ስዕረት ዓቢ ውርደት ክብል ገሊጹ እቲ ዘጋጠመና ስዕረት ዓቢ ውርደት እዩ ብዝኾነ መዐቀኒ ውርደት ይክብል እቲ ተጻዋታይ ድሕርቲ 7 ብ1 ስዕረት ተዛሪቡ እቲ ተጻዋታይ ወሲኹ ኣርሰናል ክሳብ ክንደይ ሓያል ትኹን ኣብ ስታዲየምና 7 ብ1 ውጽኢት ክፍጠር ኣይክእልኒ ብምባል ነቲ ውጽኢት ከኣምኖ ከም ዝኸበዶ ገሊጹ እቲ ዝቕጽል ጸወታ ዝያዳ ከቢድ ክኸውን እዩ አንቸሎቲ ሕጂውን እንተኾነ ኣይተወድእን ሲሞነ ኣሰልጣን ሎስ ብላንኮስ ካርሎ አንቸሎቲ ጋንቱ ናይ ሎሚ ሸደር ማድሪድ ዝሓንጽጾ መደብ ጸወታ ከም ዘተግበሮ ፍሊጡ ኣብ ጸወታ ገለ ምሕያሻር ኢና እኹል ነይሩ ካርሎ አንቸሎቲ ድሕሪ ምባሉ ነቲ ሒዝንያ ዝኣተና ዝተሰማማዕናሉ ኣተግቢርና ከም ዝወፀና ክብል ገሊጹ አንቸሎቲ ወሲኹ ጸወታ ከቢድ ነይሩ እቲ ዝቕጽል ጸወታ ዝያዳ ከቢድ ክኸውን ክብል ጋንቱ ንኻልኣይ ናይ መልሲ እግሪ ጸወታ ብዝበለጸ ክዳሎ ከም ዘለዎ ገሊጹ ኣሰልጣን ዲየጎ ሲሞነ በወገኑ ሕጂውን እንተኾነ ይተወድእን ረቡዕ መሳጥ ምሸት ከም ዝኸውን ርግጸኛ ብምባል ናይ መልሲ እግሪ ጸወታ ክዳለው ምዃኖም ሓቢሩ ዲያዝ ኣብ ዓለም ብሉጻት ምዃንና ርኢና ኢና ንሎስ ብላንኮስ ናይ ዓውሸቶ ዘመዝገበት ኢብራሂም ዲያዝ ሪያል ማድሪድ ኣብ ዓለም ዝበለጸት ጋንታ ምዃና ገሊጹ ዲያዝ ሪያል ማድሪድ ኣብ ዓለም ዝበለጸት ጋንታ ምዃና ኣርኢና ኢና ክብል ዲያዝ እዛ ማልያ እንተተኸዲንካ ዘለካ ኩሉ ክትባ ኣለካ ኢሉ ንሕና ሪያል ማድሪድ ኢና ኣብ ዓለም ብሉጻት ኢና ካልእ ብሉጽ ምሸት ኣብ ሳንቲያጎ በርናቦ ሓሊፍና ክብል ተሰሚዑ ብራዚላዊ ተጻዋታይ ሮድሪጎ ብሉጽ ተጻዋታይ ናይ ጸወታ ተባሂሉ ተሸሊሙ አርቴታ ብተጻወት ተሕቡኒ ኣሰልጣን ጋናንስ ሚኬል ኣርቴታ ድሕር ጸወታ ብብቕዓት ጋንቱ ሓበኑ ገሊጹ ኣሰልጣን ሚኬል ኣርቴታ ድሕር ጸወታ ብውጽኢት ኣዝየ ሕጉሴ ብተጻወት ድማ ሕቡኒ ኢሉ ኣርቴታ ወሲኹ ኩሉ ሰበት ጸወታ ዝተዘናግዐ ይመስለኒ ኢሉ ሎሚ ኣብ ቻምፒየንስ ሊግ ዝገበርናዮ ኣዝዩ ከቢድ ነይሩ ክብል ኣሰልጣን ሚኬል ኣርቴታ ገሊጹ እቲ ጸወታ ገና ይተወድእን ደክላን ራይስ ኣካፋል ጋነርስ ደክላን ራይስ ዋላ እኳ ጋንቱ ብገፊሕ ዓወት እንተረኸበት ጸወታ ገና ከም ዘይተዛዘመ ገሊጹ ሙሉእ ብምሉእ ኣብ ካልኣይ እግሪ ከነተኩር ኣለና ሎሚ ኩሉ ይተዛዘመን ክብል ደክላን ራይስ ገሊጹ ጁርያን ቲምበር በወገኑ ጸወታ ገና ይተዛዘመን ኣብ ናይ መልሲ እግሪ ጸወታ ብተመሳሳሊ መንገዲ ክንዕወት ኣለና ክብል ተሰሚዑ ኣርሰናል ኣብ ታሪኻዊ ሪኢካ ምሕላፍ ቻምፒየንስ ሊግ ካብ ሜዳ ወጻኢ 7 ሹታት ዘመዝገበት ፈላሜት ጋንታ ኮይና ኣላ ማርቲን ኦዲጋርድ ብሉጽ ተጻዋታይ ናይ ጸወታ ተባሂሉ ተሸሊሙ
አልቫሬዝ ምስ ደገፍትና ኣብ ሜዳና ክንጽብዮም ኢና ኣብ ደርቢ ማድሪድ ብልሾቶ ዘመዝግበ ጁሊያን አልቫሬዝ ጋንቱ ናይ ካልእ እግሪ ጸወታ ክትዳለው ምዃና ገሊጹ ጌናቴስ ዓደ ደቂቕ ተሪፉና ኣሎ ምስ ደገፍትና ኣብ ሜዳና ክንጽብዮም ኢና ንጾታ ድማ ጽቡቕ ጌርና ክንዳሎ ኢና ክብል አልቫሬዝ ገሊጹ ወሲኹ ድማ ኣብ ሜዳና ናይ ምዕዋትን ናይ ዘቀጽል ዙርያ ናይ ምሕላፍን ኣብ ዕድል ክህልወና ኢሉ ብዛዕባ ፍልስፍና ኩዕሶ እግሪ ሓደ ሰፊሕን ብዙሕን ትርጉም ዘለዎ ዛዕባ እዩ ብሓጺሩ ፍልስፍና ኩዕሶ እግሪ ማለት መሰረታዊ ተሓሳስባን መትከላትን እቲ ስፖርት እዩ እዚ ከዓ ከመይ ጌርካ ክትጻወት ከም ዘለካ ስለምንታይ ከም ትጻወት እንታይ ክትዕግብ ከም ዘለካን የጠቃልል ገለ ኣገደስቲ መድያት ናይ ፍልስፍና ኩዕሶ እግሪ እንሀ ስልቲ ታክቲክስ መሰረታዊ ቋማ ፎርሜሽን ጋንታ ከመይ ጌራ ኣብ ሜዳ ትስለፍ ንምሳሌ 4-4-2 4-3-3 3-5-2 ወዘተ ነብሲ ወከፍ ኣቋማ ባዕሉ ዝሓቶ ስልቲ ትጻወት ኣለዎ ቅዲ ጸወታ ፕሌይንግ ስታይል ጋንታ ብኸመይ ትጻወት ብቁጽጥር ኩዕሶ ፖዚሽን ቤዝድ ብምጥቃዕ ኣጻወታ ኣታኪንግ ብምክልኻል ዲፌንሲቭ ወይ ብተወሳኺ ቅድታት ካልኣይ ስነ ምግባር ኢቲክስ ፍትሓውነት ጾታ ፌር ፕሌይ ኣብ ሜዳ ጻዕራምን ፍትሓውን ክትከውን ኣለካ ኣኽብሮት ሪስፔክት ንተጻወትካ ዳኛታት ደገፍትን ስፖርትን ናይ ገዛ ርእስኻ ኣኽብሮት ክልወካ ይግባእ ስነ ምግባራዊ ጸወታ ሞራል ፕሌይ ሓይልን ተንኮልን ዘይኮነስ ብሞራልን ክእለትን ክትጻወት ኣለካ ሳልሳይ ኣካላዊ ብቕዓት ፊዚካል ፊትነስ ትንፋስ ኢንዱራንስ ን9 ደቂቕን ተወሳኺ ግዜን ብዘይምሕላል ክትጻወት ዘኽእል ዓቕሚ ፍጥነት ስፒድ ቁልጡፍ ምንቅስቓስን ኩዕሶ ምምራሕን ሓይሊ ስትሬንግዝ ኣብ ቃልሲ ሓይሊ ምጥቃምን ኩዕሶ ካብ ተጻዋታይ ምጥቃምን ራብዓይ ኣእምሮዊ ብቕዓት ሜንታል ፊትነስ ውሳነ ምሕላፍ ዲሲዥን ሜኪንግ ኣብ ቅጽበት እዋን ብልክዕ ምውሳን ትኩረት ፎከስ ኣብ ጾታ ሙሉእ ብምሉእ ኣትዩ ምንባር ተወፋይነት ኮሚትመንት ንጋንታኻን ዕላማኻን ምዃን ሓምሻይ ማሕበራዊ ሓላፍነት ሶሻል ሪስፖንሲቢሊቲ ኣብነት ሮል ሞዴል መንእስያት ኣብነት ዝኸውን ባህሪ ምዕባል ማሕበረሰብ ምሕጋዝ ኮሚኒቲ ኢንቮልቭመንት ኣብ ማሕበራዊ ሰባዊ ንጥፈታት ተሳታፊ ምዃን ስነ ኣእምራዊ ስትራቴጂ ሳይኮሎጂካል ስትራቴጂስ ምልዓል ሞቲቬሽን ንባዕልኻን ንጋንታኻን ብኸመይ ተተንስእ ኣወንታዊ ተሓሳስባ ኣብ ጸጋም እዋን እውን እንተኾነ ኣወንታዊ ተሓሳስባ ይሓዝ ጭንቀት ምቁጻር ስትረስ ማናጅመንት ኣብ ጾታ ዝፍጠር ጭንቀት ብኸመይ ትቆጻጽሮ ሻውዓይ ታሪኽን ባህልን ሂስትሪ ኤንድ ካልቸር ታሪኽ ንጋንታኻ ምፍላጥ ኖዊንግ ክለብ ሂስትሪ ታሪኽ ጋንታኻ ምፍላጥ ንባዕሉ ወግዕን ክትፈልጥ ይሕግዘካ ኣኽብሮት ባህሊ ኩዕሶ እግሪ ዓለም ለኻዊ ባህሊ ምዃኑ ተረዲእካ ምኽባር እዚ ኩሉ ተደማሚሩ ፍልስፍና ኩዕሶ እግሪ ዝፍጠር ነፍሲ ወከፍ ጋንታ ኣሰልጣኒ ተጻዋታይ ነዚኦም ነገራት ኣብ ግምት ብምእታው ባዕላዊ ፍልስፍና ጸወታ ክፈጥር ይኽእል እዩ ዝኽበርኩም ሰማዕትና ንሕጂ ሒዝና ዝቐረብና ዓለታዊ ዜና ስፖርት እዚ ክትከታተልዎ ጽናሕኩም እዩ ኣብ ዝቕጽል ምክትታልኩም ኣይተቋርጹ ካልእ እውን ስለ ዘሎ ተን 4 ሕግታት ሼር ላይክ ኮመንት ሳብስክራይብ ኣይስለልዎን ወድሓንኩም